ምክንያት ስጋ በጥምቀት መለኮት ቅዱስ ዮሐንስ ዝበጽእ እዚ ዘበን እዚ ነቢይ ዘይነበረሉ ዘበን ነቢይ ዝበሃል ይነበረ ድሕር ምክንያት ስጋ በጥምቀት መለኮት ቅዱስ ዮሐንስ መጺኡ ዝዛረብን ስለ መንገድ ክርስቶስ ዝጸረቅ ጸራቂ ተባሂሉ ዝዛረብን ንርባዕተ ክልተ ዓመታት ዝኣክል ኣስታት ክንዲዚ ዓመታት ድግሲ እግዚኣብሔር ብነቢያት ምዝራብ ተቋሪፁ ዝነበረ ቤተክርስቲያን ከዓ ነዚ ዓመታት እዚ ንርባዕተ ክልተ ዓመት ናይ ጸልማት ዘበን ይላቱ እያ ምክንያቱ ድግሲ እግዚኣብሔር ይብሉ ምክንያቱ ድምፂ ኣምላኽ የብሉ ልባ ኣምላኽ ዳዊት ኣብ መዝሙር 119 ፍቅዲ 105 ቃልካ ንመንገደይ ብርሃን ኣቤት ንስጉምተይ እውን መብራህት ቃል ኣምላኽ ኣባና ብርሃን ስለዚ በኣል እቶም ነቢያት ናይ እግዚኣብሔር ዘይነበሩ ዘበን ናይ ፀልማት ዘበን ተባሂሉ ዝተፀዋዓሉ በዚ ምክንያቱ ድምፂ እግዚኣብሔር ኣይነበረ ድምፂ እግዚኣብሔር ዘይብሉ ህዝቢ ካ ዝተበተነ ህዝቢ እዩ ንኣብነት ሓንቲ መርከብ ክትጓዓዝ ከላ ኣብ ባሕሪ ብምንታይ እያ ትጓዓዝ ናብቲ ትደልዮ ቦታ ክትበፅዕ ኮምፓስ የድልያ እዩ ጂፒኤስ የድልያ እዩ ናብቲ ዘድልዮ ቦታ ክትበፅዕ እንተኮይኑ ስለዚ እዚ መሕበር እዚ ነታ መርከብ ናብቲ ትደልዮ ቦታ ክከብፅሓ ይኽእላ እዩ ድምፂ ኣምላኽ ንዓኻ ካብ ጂፒኤስ ንላዕሊ ናብቲ ክንከዶ ዝበሉ ቦታ ኣሪሙ ዘብፅሓና መንገዲ እዩ ድምፂ ኣምላኽ ዘይብሉ ሰብ ኣንፈታ ከምዝጠፍኦ መርከብ ድምፂ ኣምላኽ ዘይፈልጥ ሰብ ከምታ ማኣዝና ዝሰሓተት መርከብ ስለዚ ናቲ ድምፂ እግዚኣብሔር መዓርኒ ዝንበሩ ኣብ መሃለይ ዘሰሮሙ መዕራፍ 2:8 ዝተነገረ ድምፂ ፍትወይ ይሰማዕ ኣለኹ ድምፂ ፍትወይ ናይቲ ፍቱው ዝኾነ ጎይታ ቃልን ናይቲ ዘፍቅረና ኣምላኽን ድምፂ ይሰማዕ ኣለኹ ኢላ ናይ መን ናይቲ ዘፍቅሮ ናይቲ ትፈትዎ ድምፂ ናይቲ ተስፋ ዝህብ ድምፂ ናይቲ ንደቂ ሰባት ናብ ድሕነት ከምፅእ ዝኽእል ድምፂ ዘለዎ ድምፂ እግዚኣብሔር ድምፂ ጎይታይ ድምፂ ክርስቶስ ኢናፍቆኖ ኢላ ዝተዛረ ግን ኩሉ ሰብ ንዝሰምዖ ድምፂ ኣምላኽ ድምፂ ፍቱ ወይሉ ከም ይዛረበሉ ይኸው እግዚኣብሔር ክመኽሮ ከሎ እግዚኣብሔር ክምዕዶ ከሎ ዘየድልዮ ፖይንት እንተኮይኑ ክሰምዖ ኣይደልን ሰብ ድምፂ ኣምላኽ ይሩ ናይ ፅውዐሉ ሓደ ኣብነት ንሶ ኣብ ቀዳማይ መፅሓፈ ነገስ መራፍ 21 ዘሎ ቃል ናይ ነቢ ኣክዓብ ድምፂ ንረ ኣክዓብ ነቲ ሚስኪን ዝነበረ ናብተ እዝራኤላዊ ናቱ መሬት ገቢት ወሲዱ ዝነበረ ንጉስ እዩ ነዚ ናታ መሬት ክወስቶ ናይ ሓምሊ ቦታ ክገብረ እየ ዝበሎ ናብተ ግን ኣብ እዩ ርሳ ቦታተይ ካብ መሃብሲ ካባ ይርሕቀ እዩ በዚ ኣክዓብ ዝተቆጠረ መፂኡ ስጋ ምብላዕ ዝስእ ናብ ገዛ ምስ ደቀሰ ሰበይቱ እንታኹ ካብ ዓለ ዝተኪስካ ንብሄኻን ኢላቶ ንሱ ከዓ ናቡቴ ከምዝኣበዮ ምስ ነገራ ነገራቶ ስማዕ ኢላቶ ኣነ ናቡቴ እንታይ ከምዝገብሮ ፍለጥ ኢላ ብሽም ናይ ሰብያ ጌራ ፈሪማ ናብቶም ወታደራት ንኢኻ ንናቡቴ ኣብት ኢላቶ ምሰቕተለቶ ኣክዓብ ናይ ናቡቴ መሬት ክዘምት ኢሉ ምስ መፀ ናብቲ ቦታ ድምፂ እግዚኣብሔር ናብ ኣክዓብ መፀ ብኸመይ መንገዲ መፅኡ ድምፂ ኣምላኽ ድምፂ እቲ ቅዱስ እግዚኣብሔር ናብ ደቂ ሰባት ብኸመይ ይመፅእ ኣብ ዕብራውያን ተነጊሩ መልእኽቲ ዕብራውያን ቅዱስ ጳውሎስ ዝፀሓፎ ምዕራፍ 1 ካብ ፍቕዲ 1 ጀሚሩ ዘሎ እግዚኣብሔር ኣምላኽና ብብዙሕ ሳዕን ብብዙሕ መንገድን ብነቢያት ገይሩ ተዛረበና እዩ ኣብቲ ዳሕራይ ዘበን ግን በቲ ሓደ ወራሱ ዝኾነ ወዱ ብኢየሱስ ክርስቶስ ገይሩ ተዛረበና እዩ መጀመርታ ክንታይ ብብዙሕ መንገድን ብብዙሕ ሳዕን ብነቢያትን ገይሩ ተዛረበና ድምፂ ኣምላኽ ናብ ደቂ ሰባት ብብዙሕ መንገዲ ይመስል ማለት ብብዙሕ ሳዕን ብብዙሕ መንገድን ኢሎ ብብዙሕ መንገዲ ድምፂ ኣምላኽ ናብ ደቂ ሰባት ይመፅ እዩ በዚ ምክንያት ይበሃል ኣክዓብ ንናቡቴ ቀቲሉ ናቱ መሬት ግብት ኣብ ዝመፃሉ ድምፂ እግዚኣብሔር ብነቢ ኤልያስ ገይሩ ናብ ኣክዓብ መፅኡ ኣክዓብ እዩ ከምቲ ንናቡቴ እዝራኤላዊ ደሙ ዝለሓስዎ ኣኽላባት ንዓኻ ውን ኢሉ
ኣብቲ ንናውቲ ደው ዝለሃሱ ንዓኻዊ ኣኽናባት ንደምካ ክንፍስዎ ይብሎ ነዚ ድምፂ እዚ ኣከዓ ድምፂ ኣምላኽ ይብፅ ይመስለና ድምፂ ኣምላኽ እዩ ነይሩ ድምፂ ፍትወይ ኢላ ዝፅዋዕቶ ነብሲ ኣምሃለይ መዕራፍ ክልተሰመተ ድምፂ ፍትወይ ክብሎ ኣይክእል ነዚ ድምፂ እዚ ኣይከኣሉ ኣከዓ እንታይ ዩ ኣታ ፀላእየ ሎሚ ረኺብካ ንብሎ እዩ ድምፂ እግዚኣብሔር ካብ መዓስ ፀላእ ድምፂ ኣምላኽ ምስ ደቂ ሰባት ካብ መዓስ ተፃላ እዩ ኮይኑ ኣብ ሓጢኣት ምስ ንወድቕን ካብ ገፅ እግዚኣብሔር ምስ ንርሐቕን ድምፂ ኣምላኽ ምሳና ይባዓሱ እቲ ናይ መጀመርያ ሰብ እቲ ናይ መጀመርያ ፍጥረት ዝተባሃለ ኣዳም እውን ኣብ ገነት ሄደን ብዙሕ ግዜ ድምፂ ኣምላኽ ዝሰምዕ ዝነበረ ሓደ ግዜ ኣብ ሓጢኣት ኣብ ዝወደቐሉ ግዜ ግን ድምፂ ኣምላኽ ናብ ገነት ሄደን መፅ እዩ ኣዳም ኣዳም ኣብየለካ ምስ በሎ ድምፅኻ ፈርሐ ተሓቢየሎም እዩ ስለምንታይ ቅድሚኡ ስለምንታይ ዘይፈርሐ ድምፂ ኣምላኽ ኣባና ዘፍርህሉ ድምፂ ኣምላኽ ንዓና ፀላእ ዘብድ ኣይኮነ ድምፂ ኣምላኽ ብዝግባእ ስለዘይፈለጥናዮም ኣብ ግቡር መንገድን ስለዘየለ ኣብ ግብሪ ሃዋርያት ዝተፅሓፈ ሓደ ፅሑፋ ግብሪ ሃዋርያት ምዕራፍ 12 ካብ ፍቕዲ 20 ጀሚሩ ዘሎ ናይ ንጉስ ሄሮዶስ ታሪካ ሕፅራ ኮይና ሄሮዶስ ኣብ መድረኽ ወፅኡ ንደቂ ሰባት ድምፁ ኣብ ዘስማዓሉ ዝነበረ ግዜ ተፃሒፉ ደቂ ሰባት ድምፂ ኣምላኽ ገዲፎም ድምፂ ትፈቃድ ዝኾነ እግዚኣብሔር ገዲፎም ኣብ ድምፂ ሰብ ተመርኪሶምሉ ዝነበሩ ግዜ ኣብ ድምፂ ሰብ ካብ ድምፂ ኣምላኽ ኣብ ድምፂ ሰብ ዝተወከሉሉ ዘበን እዮ ስለዚ ሄሮዶስ ድምፁ ኣብ ዘስማዓሉ ግዜ ምስ ወድአ ቶም ህዝቢ ታይሎም ጨርሕ ኢሎ ድምፅኻ ድምፂ ኣምላኽ ይጥዕም እናበሉ ጨርሑ ድምፂ ሰባትን ድምፂ ኣምላኽን ምፍላይ ያበና ድምፂ ኣምላኽ ፍሉይ ዝበለ ድምፂ እዩ ድምፂ እቲ ፍጡር ዝኾነ ሄሮዶስ ከምቲ ድምፂ ኣምላኽ ክመፅእ ኣይክእልን ህዝቢ ግን ስጋ ንሄሮዶስ ዘምልኽሉ ዝበፅሐሞ ዝነበሩ ግዜ እዩ ሄሮዶስ ስጋ ከም ኣምላኽ ዝረአ ስለ ዝረአይዎ ስለ ዘምለኽዎን በዚ ሰዓት እዚ ድምፅኻ ድምፂ ኣምላኽ ይጥዕም ኢና እቲ ቅዱስ ቃል እንታይ ብቐፂሉ ቀፂልዎኣሎ ድምፅኻ ድምፂ ኣምላኽ ስለ ዝበልዎ መልኣኽ እግዚኣብሔር መፂኡ ንሄሮዶስ ቀዘፎ እዩ ምስ ቀዘፎካ እንታይ ሓሲኹ ሞተ እዚ ድምፂ ኣምላኽ እዩ ናብ ሄሮዶስ ዝመፀ ድምፂ ድምፂ ኣምላኽ መልኣኽ እግዚኣብሔር ገይሩ ክመፅእ ከሎ እዚ ድምፂ እዚ ድምፂ ፍትወ እዩ ድምፂ ትፍትዎ ኣምላኽ እዩ ድምፂ እቲ ፈቃር ኣምላኽ ክቕበሎ ይኽእል ይመስለኒ ካብ መንገዲ ድወፀ ሰብ ድምፂ ኣምላኽ ክሰምዕውን ኣይገል ሓይሉ እውን የብሉ ልክዕ ከም ዓቃ ግን ኣታ ፀላእየ ሎሚ ርሒብካ ንዝበሉ እዚ ይትባል ናባታ ድምፂ ኣምላኽ ግን ብዙሕ ቃላት ኣለ ንኣብነት ኣልኣዛር ኣብ ሕቕፈ ኣብርሃም ዝተሓቐፈ እንታይ እዩ ኣብርሃም ንነዌ ተዛሪቡ ንስኻ መሬት ከለኻ ተድላኻ ከም ዝተቐበልካ ኣልኣዛር ግን ኣብዚ እንታይ ገብራ ነይሩ ይፃንዓ ኣለ ድምፂ ኣምላኽ ዘፃንዓ ነይሩ ወያ ወንጌል ማቴዎስ ምዕራፍ 25 ዘሎ ናይቲ ሕያዋይ ኣገልጋሊ ተባሂሉ ዝተፃሓፈ ናይቲ እሙን ኣገልጋሊ ናይቲ ድምፂ ጎይታ ዝፈልጥ ዝነበረ ኣገልጋሊ ድምፂ ኣምላኽ ናብኡ መፅ እዩ እንታይ ኢሉ ብውሑድቲ ኣንቢካኻሞ ኣብ ብዙሕኻ ክሸምካ ኢሉ ድምፂ ኣምላኽ ንዓና እዚ እዩ ናብ ቅዱሳን ደቂ መዛሙርቲ ናብ ሃዋርያ ዝመፀ ድምፂ ዝተባብዕ ድምፂ እዩ ነይሩ ዘፅንዕ ድምፂ እዩ ነይሩ ሓይሊ ዝህብ ድምፂ እዩ ነይሩ እዚ ዘለናዮ ዘበን ብፍላይ ናይ ዘበን ሓዱሽ ኪዳን ድምፂ ኣምላኽ ናባና ብምልኣት ዝመፃሉ ዘበን ኣብ ወሪትን ከምኡ ነይሩ ናይ ነበር እግዚኣብሔር ንመን ዛረቡ ነይሩ ንሙሴ ዛረቡ ነይሩ እግዚኣብሔር ንሙሴ ክዛረቡ ከሎ ሙሴ እው ነቶም ህዝቢ ብቐጥታ ኣይዛረቦም እዮም ንመን ዩ ነሩ ኣፈኛ ናይ ሙሴ መን እዮ ኣሮ ሙሴና ኣሮ ነግረን እዮ ኣሮ ከዓ ንህዝቢ እግዚኣብሔር
ሰንሰለት አወሳኝ ነው። ለዚህ ሰንሰለት እዚ አብዚ ዘለና ይው ዘበግን ሐዋርያ ቅዱስ ጳውሎስ ናብሮሚ መልእክቱ ጽሐፎ ምዕራፍ 8 ካፍቅዲ 14 ስጋፈለ 16 አምቦ እንታይ ዝብል ምክንያቱ እቶም በመንፈስ አምላክ ዝፈሩ ዘበሩ ንሳቶም ውሉድ አምላክ ይሩ ውሉድ አምላክ ምዃኖም ከዓ እቲ መንፈስ አምላክ በዓለም ውስጥ መንፈስና ኮይኑ ዝብስ ናባና ድምፂ አምላክ ክንሰምዕን ናይ አምላክ ድምፂ ናባና ብምልኣት ክንስመፀ ኣብ ዝኽበለ ዝሕብር ቅዱስ ጳውሎስ ናብ ካልኣይ ቆሮንቶስ ምዕራፍ 13 ብ 13 እውን ጸጋ ጎይታና ኢየሱስ ክርስቶስ ፍቕረ ኣምላኽ ሕብረት መንፈስ ቅዱስ እንታይ ይኹን ምስ ኩላኹም እዩ። ጸጋ ጎይታና ኢየሱስ ክርስቶስ ፍቕረ ኣምላኽ ሕብረት መንፈስ ቅዱስ ምስ ኩላኹም ይኹን። እዚ ድምፂ ኣምላኽ ኣብዚ ዘመን እዚ ምስ ጎይታና ድምፂ ክንሰምዓሉ ንኽእል ዘመን ድምፂ ኣምላኽ ክንሰምዓሉ ንኽእል ዘመን ምስ ኣምላኽ ድምፅና ክደስምዕን ድምፂ ትፈቃር ኣምላኽ ክንሰምዓሉ ንኽእል ዘመን ኣብታ ናይ ዋስነት ምዕራፍ ተባሂላ ትፍለጥ ኣብ ወንጌል ዮሃንስ ፀሓፋ ምዕራፍ 10 ብሙላእ ስለ ዋስነት እያ ትዛረብ። ኢየሱስ ክርስቶስ ናይ ጓሶት ጓሳ እዩ፣ ናይቶም ዝጓስዩ ጓሳ እዩ። ስለዚ እቲ ናይ ጓሶት ጓሳ ዝኾነ ክርስቶስ ኣብዛ ምዕራፍ እዚኣ ክዛረብ ከሎ እንታይ እዩ ነባጊዒ ኩለን ብኣስማትን ይፈልጠ እዩ በበ ኣስማትን ይፅውዕን ንሳቶም እንታይ ገብረን ድምፀይ የለን እየ ኣባጅዕ ናይ እግዚኣብሔር ኮነ እዞም ናይ እግዚኣብሔር ሰባት ዝበሃል ኮንሕና እዩ። ስለዚ ነዚ ድምፂ እዚ ኣባጊዒ ይፈልጠ እዩ ድምፂ ኣባጊዒ ድምፀ ይፈልጣን እዩ ድምፂ ጎይታና ንፈልጥ ሰባት እዩ ድምፂ ኣምላኽ መዓለ ክንደይ ሕብረት ከም ዘለዎ ምሳና ንፈልጥ ሰባት እዩ። ስለዚ ጎይታ ድምፀ እውን ይፈልጣን እዩ ዝበለ ድምፂ ኣምላኽ ከም ዝግባእ ስለምኮኑ ናብ ቃየል ምስ መፀ ድምፂ ኣምላኽ ግን ቃየል ከምቲ ዝድለ ገባ ኣይተቀበሎ ስለምንታይ ንሓዌል ንሓዎ ንኣቤል ቀቲልዎ ስለዝነበረ ድምፂ ኣምላኽ ናብ መን መፅኢሉ ናብ ቃየል መፅኢሉ ወይ ዘፍቅረት መራት ኣርባዕተ ቃየል ቃየል ኢሉ ዝፀውዐ እንታይ እዩ ቃየል ሓዉኻ ኣብየል ኣበይ ኣብ እዚ ሰብ እዚ ምስ ጎይታ ስለዘይነበረ ሓላዊ ሓወይ ደ ነርያ ነ እዚ ድምፂ እዚ እዚ መልሲ እዚ ንእግዚኣብሔር ዝወሃብ መልሲ ኣይነበረ እዚ ቃል እዚ ምስ እግዚኣብሔር ዝመላለሰሉ ኣይነበረ። ስለዚ ናንሕና ንድምፂ እግዚኣብሔር ንፈልጦ ኢና ንብል ዘለና ኣታ ቆሙን ሕያዋይ ኣገልጋሉ ብውሕርቲ ኣሚንካ ይኻ ናብ ብዙሕ ክሸመካ ዝ ድምፂ ክንሰምዕ እንተኮይና ኣብ ድምፂ እግዚኣብሔር ቁሙናት ክንከውን ኣለና ናብ ዘኬዎ ዝመፅ ድምፂ ሰሚዕና ይንፈልና ኣብ ሉቃስ ወንጌል ምዕራፍ 19 ዝተፃሓፈ ዝኾነ ጎይታ ኢየሱስ ክርስቶስ ኣብ ገዝኡ ምስ ኣተወ ጎይታ ተዛሪቡ ነዛ ቤት እዚኣ ሎሚ ድሕነት ክኾነላ እዩ ተዛሪቡ እዚ ድምፂ ሰሚዐ ክምንታ ይመለ ድምፂ ኣምላኽ ሃዋይ ኣገልጋሊ ካሞተ ኣንድከያ ዝሰምዕና ይንፈልድና ወይ ንስኻ ኣብ ናይ ምፅንዓዕ መንፈስ ኣለካ ዝብል ድምፂ ኣምላኽ ሰሚዕና ንፈልድና ወይ ከምቶም ደቂ መዛሙርቱ ድምፂ ኣምላኽ መፅኡ ነገርዎም ኣብ ወንጌል ዮሃንስ ምዕራፍ 14 ቁጥሪ 27 ዘላ ሰላመ ይህበኩም ሰላመይ እውን ይገድፈልኩም ኣለዉ ኢልዎ እቲ ኣነ ዝበኩም ሰላም ካብቲ ዓለም እትበኩም ሰላም ይበልፅ እዩ ኣጅቡ ኣይትፍሩ ኢልዎ ኣብ መጨረሻ ከዓ ንዓለም ስዒረያ እዩ እዚ ድምፂ ዝበል ንዓለም ሰዓረ ድምፂ ዘለዎ ኣምላኽ ከም ዘለና ንሰምዕ ዲና ማዕለት ንዚ ድምፂ ድምፂ ኣምላኽ ንደቂ መዛሙርቱ በኣል ክፀውዑ ዝገበሮም እዚ ድምፂ እዚ ንዓለም ስዒረያ ኢሉ ኣጀቡም እዩ ኣይትፍሩ ኢልዎ ሰላመይ ይህበኩም ኣለዎ ሰላመይ ከዓ ይገድፈልኩም ኣለዎ እቲ ዝበለፀ ሰላም ኣምላኽ ይገድፍሎ ዓለም ስለምንታይ ተረብሸ ዝብላዕ ዝተስለዝኣን ብዝያዳተን ዝብላዕን ዝስተን ሃብትን ዘለዎን ሃገራትን ተረብሸት ኣለ ምንታይ ሰላም ኣምላኽ እዩ እቲ ፍፁም ዝኾነ ሰላም ኣምላኽ ሰላም ይህበኩም ሰላም ከዓ ይገልፈልኩም ኣ እዚ ሰላም ስለ ዘቋረፀ እዩ ሰላም ዘይብሉ ሰብካ ልቡሽ ድምፂ ኣምላኽ ከፅንዑ ዝኽእል ዘይብሉ ሰብካ ልክዕ ከም ኣንፈታት ዘጥፈአ መርከብ
ስለዚህ ድምፅ አምላክ ከነዳሪ ናይቲ ቅዱስ ዝኾነ እግዚኣብሔር ኣምላኽና ድምፁ ኣናሪና ክንጓዓዝ ናይ እግዚኣብሔር ቅዱስ ፍዋድ ይሆነና ቅድሚ ምርፃውና ንዝምዛና ኣብ ግብሪ ሃዋርያት ንቅዱስ ጴጥሮስን ቅዱስ ዮሃንስን ዘጋጠሞም ነገር ርኢና ትምህርትና ክንዛዘም ኢና። እዞም ዓበይቲ ክልቲኦም ሃዋርያት ብዛዕባ ጎይታ ክሰብኩን ዝሓመመ ሰብ ክሕውይን ምስ ተረኣዩ እንታይ ገብሩ? ከሲሶም ንጉባኤ ኣወርዎም ትበሃል። ንምንታይ? እቲ ዝፈወስዎ ሰብ ልዕሊ ኣርባዓ ዕድሚኡ እዩ። ንመጋባይ ምሰውረድዎም እውን ንኸይፈርድዎም ዘሸገሮም ልዕሊ 5,000 ዝኣኽሉ ሰባት ኣብቲ ፅሑፍ ኣንብቦ ልዕሊ 5,000 ዝኣኽሉ ሰብኡት ብኣቶም ኣሚኖም ነበሩ። ስለዚ ንዓቶም ንክፈትሮም ኣይትኽኣለን። እንታይ ዳ ንዞም ሰባት እዚኣቶም ኣፈራሪሕና ንስለገብ ድሕሪ ሕጂ ድምፂ እዚ ኢየሱስ ክርስቶስ ዝበሃል ንኸይዛረቡን ንኸይሰብኩን ኣጠንቂቕና ንስለገብ መፅኦም። ከምዛ ዓይነት ስልከት ከይትሰብኩም ምስ በልዎ እቶም ዓበይቲ ሃዋርያ ዘዛረብዋ ቃል ፍቅሪ 19 ከንበበልኩም እዩ። ጴጥሮስን ዮሃንስን ከዓ ካብ ንኣምላኽ ንዓኻትኩም ምስማዕ ኣብ ቅድሚ ኣምላኽ ቁኑዕ እንተ ደኣ ኮይኑስ እስከ በዓልኻትኩም ፍረዱ። ኣብ ቅድሚ ኣምላኽ ካብ ንኣኹም ድምፂ ምስማዕን ካብ ድምፂ ኣምላኽ ምስማዕን ኣየናይ ከምዝሓይት እስከ በዓልኻትኩም ፍረዱ። እዚ መልሲ እዚ መሊስና ንፈል እዚ ጊዜ እዚ ንፍተነሉ ዘለና ጊዜ እዚ መልሲ እዚ ግን የብልና። ስለዚ ሃዋርያ ቅዱስ ጴጥሮስ ነቶም ዝሓትኩም መልሲ ንኽትህቡ ኩሉ ጊዜ ድልዋትኩም ዝበሎም እዞም ዓበይቲ ሃዋርያት እዚኣቶ በዓል ድምፂ ጎይታኹም ደዋ ብሉ ድምፂ ናይ ኢየሱስ ክርስቶስ ዝበሃል ከይትሰብኩም ዝተባሃሉ ካብ ድምፂ ኣምላኽን ድምፂ ሰብ ምስማዕን ኣይናይ ከምዝሓይሽ ንስኻትኩም ፍረድ ኢሎም። በዚ ከዓ መልሲ ክምልሱ ስለ ዘይከኣሉ ኣስቆጡ እዩ። ድሕር እዚኦም ተማሃርያ እንታይ መመሊሶም ዶ? ንሕና ግና እቲ ዝረኣናዮ ዝሰማዕናዮ ክንሓድግ ኣይከኣለናን እዩ። ናይዚ ቤተ ክርስቲያን እዚ መልሲ ኣብ ትብሉ ግዜ ብዓይነትኩም ዝረኣኹምዎ ነገር እዩ። ብእዛንኩም ዝሰማዕኹምዎ ብእዳኩም ዝረሓሰስኩምዎ ድምፂ ዝስበኽሉ ቦታ እዩ። ነዚኦም ዝመልሳ ነቲ ብዓይንና ዝረኣናዮን በእዳውና ዝረምሰስናዮን ቃል ክንሓድግ ግን ኣይከኣለን። ንድምፂ ሰባት ክንብል ድምፂ ኣምላኽ ኣይንሸይጥን ኢና። ድምፂ ደቂ ሰባት ክንብል ድምፂ ኣምላኽ ኣዋጋ ዕዳጋ ንእቱ ሰባት ኣይኮንና። ስለዚ ኢና ፍረድ ኮን ድምፂ መን ከም ዝስማዕ ክንደይ ኣፍራሃቲ ዝተባሃሉ ነገስታት እውን እግዚኣብሔር ዘሕለፈ ኣምላኽ። ስለዚ ንሄሮዶስ እኮ ስጋብ ኣምላኽ ቦታ ክሕዝ ንጀመረ ድምፅኻ ኣምላኽ ይጥዕም እናተባሃለ ተቐቢሉ ኣይ ናተይ ድምፂ ድምፂ ኣምላኽ ኣይጥዕም ኣነኻ ኣምላኽ ኣይኩ ዲያብሎስ ካብ መጀመርታ ካብ ቦትኡ ዝወደቕኒ ምክንያት ኣምላኽነት ስለ ዝደለየ ኣይኮነን። ሄሮደስ ነዚ ደልይዎን እዩ። ህዝቢ ፅቡቅ ገይሮም ስጋብ ኣምላኽ ገይሮም ንሰለኹ ኣብ መጨረሻ ህዝቢ ኣይተጠቐሙን ሄሮደስ እውን ኣይተጠቐሙን ተቐዚፉን ሓሲቡን ሞተ ተባሂሉ ንጉስ ኣክኣቁን ኣይጠቐሙ ንናቡቲ እዝራኤላዊ መንጢሉ ገቢትሉ ወሲድዎ ድምፂ ኣምላኽ ግን ብኤልያስ ኣብ ዝመፃሉ ግዜ ንስኻ እውን ኢሉ ከም ናቡቲ ደምካ ብኻባት ከላሓስቡ ኣብ ቀዳማይ መፅሓፈ ነገስት ምዕራፍ 22 ኬልኩም ኣብርቦ ካብ ፍቅዲ 38 ከምቲ ነቢይ እግዚኣብሔር ዝተዛረቦ ኮነ ኢሉ ኣብ ኩናት ሞይቱ ኣኽላባት ከዓ መፅኦም ንሒሰሉ ንድምፂ ኣምላኽ ንዝተዊ ሰባት ንድምፂ ኣምላኽ ክሰምዑ ዘይደልዩ ሰባት ንድምፂ ኣምላኽ ገዲፎም ንድምፂ ሰብ ዝሰምዑ ሰባት ኣብዚ ዘበን እዚ ከም ሄሮዶስ ይሓስባ ይግቦ ከም ኣክኣብ እውን ኣኽላባት በፂኦም ደሞም ይረሓስቦም ውን ኣይግቦ። ቅዱስ እግዚኣብሔር ኣምላኽና ግን ንኩሎም ልቢ ክሰብርን ልቢ ናይ ኩሉ ሰብ ክረትዕን ከምቲ ኣብ ቅዱስ ጴጥሮስ ፅሒፍዎ ዘሎ ካልኣይ መልእኽቲ ምዕራፍ 3:15 ቅዱስ እግዚኣብሔር ኣምላኽና ኩሉ ሰብ ናብ ድሕነት ክመፅእ እምበር ሓደ ኮ ክጠፍእ ኣይደልዩን እዩ ዝበሎ እዚ ነገር እዚ ኣብ ልዕሊኦም ክፍፀም ናይ እግዚኣብሔር ቅዱስ ፍቓድ እዩ።
ስለዚህ ድምጽ እግዚአብሔር ለአና ተስፋይ ድምጽ እግዚአብሔር ለአና ኃይል ድምጽ እግዚአብሔር ለአና ጽናት ድምጽ እግዚአብሔር ለአና ኩል ግዜ ድምጽ ከነድራይ ይፈልጋል ካድምጽ አምላክ ወጻይ ህይወትናውን አስተካክልና ለህይወትና ለዓርናውን ከይ ስለዚህ ድምጽ አምላክ አብይወትና የድልና ስለዚህ ናምባ ድምጽ አምላክ ለአፋንታ ይዘለ ዘፍርኝ ድምጽ አምላክ ለአፋንታ ዘሸብ ዘፍር ዘረቅ ለምንፈስ ፍርሃት ዝመልስ አይቆም ድምጽ አምላክ ለአና ተስፋ ይባል ተስፋ ወደ እግዚአብሔር እንደከ መዛሙርቱ ተስፋ ዝመለህ ድምጽ አምላክ ሰሚዑም ስጋ መጨረሻ ህይወቱን ዘዘለ እዚ ድምጽ እዚ ሎሚ አባላ ፈዓይን ከሰራህን ድምጽ ናይ ትንሽ እግዚአብሔር ከነነበ ስላቱ ቅዱስ ፈዋድ ይሆን ስለዚህ አማላለ ድምጽ ፍቱ ወይ ይሰማሃል ወዝ ወለ እዚ ድምጽ ዝው ላይ ነው ነው ቀጽሎታ ይሆን ማለት እዚ ድምጽ እዚ ስለዚህ ድምጽ ድምጽ ፍቱ ወይ ይመጻል አብልዕሊ አፍራ እንባ እንዳዘለለም እንዳነጠረን ይዝበጽ ዘሎ ድምጽ ኮይ ታደውብ አይፈልግና ብዙ እግዚአብሔር ይመጽዩ አብዚህ ራስ ሰዓት ይመጽዩ ከመጽፈው ነው ከስጋ በለቀለ ዘመት እንዳዘለለ እንዳነጠረ ይዘመት ከመጽፈው ነው በህማ ስለዚህ ይርየና አመካለም ያቆዩ መስኮት ገሩ በአይነር ግቢ ይጥምታ መዝሙር እግዚአብሔር ለዚህ ሁሉ ለድምጽ እግዚአብሔር ተውየም ና ድምጽ ሰባት ዘይሮን ድምጽ ሰባት ዝናፉ ሰባት በአይን መስኮት በአይነር ግቢ ይቆየሩ ለምንታን እግዚአብሔር አላህ ነው ዘይ አይቆረ ናይ ምህረት አምላክ ነው አይነር ግቢ ማለት በምህረት መርአይ ማለት ስለዚህ ሁሉና እግዚአብሔር በአይነ ምህረት ክርል በምህረቱ ከተመተና ናቱ ተስፋ አዲሁን ወስዋን ለእግዚአብሔር ወለወላዲቱ ድንግል ወለመስቀሉ